ንዘመናት ዝተዘይመሉ ሩባ ኣባይ፣ ታሕተዎት ተፋሰስ ሃገራት ንዝኾና ሱዳንን ግብጽን እንተዘይኮይኑ፣ ኣብ ዘበናት ጉዕዝኡ ንኢትዮጵያ ዝሃቦ ረብሓ ኣይነበረን። እኳ ደኣስ ኣፍሪካዊ ንጉስ ሩባታት ዝኾነ ሩባ ኣባይ ንምጥቃም፣ ባዕዳውያን ገዛእቲ ፍጹም ኢፍትሓውነት ብዝዓሰሎ ኣካይድኦም፣ ንግብጽን ሱዳንን ክሳብ ምክፍፋል ኣብጺሕዎም እዩ። ኢትዮጵያ ካብ ከርሳ ዝፍልፍል ሩባ ኣባይ ናይ ምጥቃም መሰላ፣ ብሰንኪ ዓቕምን ጽዕንቶ ወጻእን ጋህዲ ከይኮነ ዘበናት ኣቑጺሩ እዩ። ኣብ ዘመነ መንግስቲ ሃጼ ሃይለ ስላሴ፣ ኣሜሪካውያን ኣብ ሩባ ኣባይ መጽናዕቲ እኳ እንተገበሩ፣ ግድብ ምህናጽ ግን ኣይተኻኣለን። እቲ መጽናዕትን ትልምን ንወለዶ ዝተሰጋገረ ገዛ ዕዮ ነይሩ። እዋኑ በጺሑ ብምቅብባል ወለዶታት ኣብ ሩባ ኣባይ ዝህነጽ ግድብ ጋህዲ ንምግባር፣ 24 መጋቢት 2003 ዓመተ ምህረት እምነ ኩርናዕ ብምንባር ተበሲሩ። የህዳሴ ጉዟችን መሐንዲሶች እኛው፣ ግንበኞችና ሰራተኞች እኛው፣ የፋይናንስ ምንጮችና አስተባባሪዎች እኛው፣ በአጠቃላይ የህዳሴ ጉዟችን ባለቤቶች እኛው መሆናችንን የሚያሳይ የባለቤትነት ማረጋገጫ ካርታችን ነው። ሩባ ኣባይ ካብ መጠዓዓሚ ዜማ ወጺኡ ብተግባር ፍልፍል መብራህቲ ክኾን እዩ እንትስማዕ፣ ኢትዮጵያውያን ካብ ጫፍ ጫፍ ሓጎሶም ገሊጾም እዮም። ህንጸት ግድብ ህዳሰ እንትጅመር፣ ንዘበናት ዝተሰጋገረ ተጻብኦ ግብጺ ሰማይ ዓሪጉ። ኢትዮጵያ ግን ዝለዓሉ ሕቶታት ብዝሃድአ መንፈስ እንዳረደአት፣ እቲ ግድብ ኣብ ምብጽሑ ንምብጻሕ ጉዕዞኣ ቀጺላ። መሰረታዊ መትከል ኢትዮጵያ፣ ሩባ ኣባይ ንቐርኒ ኣፍሪካ ዝተውሃበ ተፈጥራዊ ጸጋ እዩ እሞ፣ ኣብቲ ዞባ ዝርከባ ሃገራት ሓበራዊ ምድግጋፍ ልምዓት እንዳሳለጣ ብሓባር ምዕባይ ዝብል እዩ። ቅድም ኢሉ እውን ብታሪኽ ኢትዮጵያ ኣብ ሩባ ኣባይ ዝኾነ ዓይነት ልምዓት ከይተካይድ ፖለቲካዊ ሽርሕታት ይእለሙ ነይሮም እዮም። ኣብ ጅማሮ እቲ ግድብ እውን ኢትዮጵያ ንህንጸት እቲ ግድብ ካብ ኣለቃሕቲ ትካላት ገንዘብ ንኸይትረክብ ነዋሕቲ ኣእዳው ግብጺ ዕንቅፋት ኮይኖምዋ እዮም። ነዚ ዝተረድአት ኢትዮጵያ ነቲ ግድብ ጋህዲ ንምግባር ድማ ኣብ እንግዳዕ ኢትዮጵያውያን ዝወደቐ ታሪኻዊ ቃልሲ ክኸውን ገይራ እያ። ንሩባ ናይል 85 ሚእታዊ ማይ ዘቕርብ ኢትዮጵያዊ ሩባ ኣባይ ኢፍትሓዊ ኣካይዳ ብዝዓሰሎ መንገዲ ሓይልታት ባዕዳዊ ገዛእቲ ዝሰመርዎ መስመር ኣብቲ ሩባ መሰል ክረኸባ ዝገበርወን ሃገራት ግብጽን ሱዳንን ኣብ እዋን ባዕዳዊ መግዛእቲ ኢትዮጵያ ኣብ ዘይተረኸበትሉ ብ1929 ከምኡ እውን ብ1959 ዓመተ ፈረንጂ ዝተፈረሙ ስምምዓት ግብጻውያን ከም ገዛእቲ ሕግታት ብምቑጻር ንዓመታት እንትምጉቱ ተራእዮም እዮም። እዚ ኣካይድኦም ከም ዘየዋጽኦም ብምሕባር፣ የግዳስ ኣብ ፍትሓውነትን ሓበራዊ ተረባሕነትን ዝተመስረተ ቅዋም ኢትዮጵያ ክሳብ መወዳእታ ጸኒዑ ቀጺሉ እዩ። የኢትዮጵያ ዋነኛው ፍላጎት ቀንዲ ድልየት ኢትዮጵያ፣ 60 ሚእታዊ ዝኸውን ብጸልማት ዝሳቐ ህዝቢ፣ ኣምፖል ርእየን ዘይፈልጣ ኣዴታት ብዝባነን ዕንጨይቲ ተሸኪመን ንሰዓታት ተጓዒዘን ንነዳዲ ዝጥቀማ ግዜአንን ጉልበተንን ምዕቃብን ካብ ዘለናዮ ድኽነት ምውጻእ እዩ። እዚ እንትኸውን ድማ ረብሓ ኣሓት ሃገራት ብዝሓለወን ብመንፈስ ምትሕብባር ዝስራሕ ብምዃኑ ብሓባር ጠጠው ክንብልን ሓቢርና ንኽነልምዕን ይጽውዕ። ኢትዮጵያውያን ካብ ኣናእሽተይ ዛዕባታት ምድሃብን ሕድሕድ ካብ ምንቋር፣ ካብ ዘየድሊ ሕቱኽቱኽ ወጺና ከም ግድብ ሕዳሰ ኢትዮጵያ ዝበሉ ዓበይቲ ፕሮጀክትታት ንክንሰርሕ ሓደራ ይብል። ግድብ ህዳሰ ጋህዲ ንምግባር ኢትዮጵያውያን ገንዘቦም፣ ፍልጠቶምን ጉልበቶምን ኣዋዲዶም ተረባሪቦም እዮም። እቲ ምንታይ፣ እቲ ግድብ ንኢትዮጵያውያን ካብ ግድብ ንላዕሊ ስለ ዝኾነ። ለአባይ ግድብ ንግድብ ሕዳሰ ኢትዮጵያ ዝኾነ ኩሉ ክተሓባበር ኣለዎ። ኢትዮጵያውያን ብሰለስተ ዓይነት ንሰርሖ ኢና ተባሂልና ነርና። ሓደ ብገንዘብና፣ ብጉልበትና፣ ብፍልጠትና እዩ ዝብል ነይሩ። ኣብዚ እውን እቶም ብፍልጠቱ ከብል ዝኽእል እኒአው፣ እቶም ብጉልበቱ ዝኽእሉ እኒአው። ብገንዘብ ድማ መብዛሕትኡ ኩሉ ህዝቢ ኢትዮጵያ ጣታ ዓሻሮ ኣዕሪፉ እዩ። ንባዕለይ 102 ቦንድ ገዚአ ኣለኹ። 102 ቦንድ ብምግዛእ ድማ ሞዴል ተባሂለ ካብ ትግራይ ተፀዊዐ መፂአ ኣባይ እውን ሪኦየ ማለት እዩ። 102 ግን ኣነ ስኢሏ 102 ቅርሺ ዝሃብኩም ኣይመስለንን። ንምንታይ ኣባይ ተሰሪሑ ዘሎን እቲ ህዝቢ ኣውፂእዎ ዘሎስን ብጣዕሚ እዩ። ኩሉ ሰብ ተዝሪኦ ኣባይ ኣነ ምተሓጎስኩ ነይረ። ኣነ መንግስቲ ሰራሕተኛ እየ፣ ደሞዝ ኣለኒ። ፍርቂ ፍርቂ ደሞዘይ ብዘይ ምቁራፅ እየ 9 ወርሒ ሂበ። መብራት እናገኝ እንጨት ለቀማ ይቀርልኛል። መብራህቲ እንተረኺብና ዕንጨይቲ ምእራይ ይቐርየና፣ ብሓዊ ምልብላብ ይተርፈለይ። የአባይ መገደብ ህይወታችን ነው። ሩባ ኣባይ ምግዳቡ ህይወትና እዩ። አባይ ለእኛ ኣባይ ንዓና ከም ኣካል ስድራና ወይ ውላድና ኢና ንቖጽሮ። ኣብዚ ንሰርሕ ዘለና ስለ ዝተኸፈለና ጥራሕ ኣይኮነን። ከም ሓደ ወታደር ሃገራዊ ግቡእ ኣለና ብምባል እዩ። ለእኔም ሆነ ለሀገሬ ንባዕለይ ኾነ ንሃገረይ ዓብዪ ኣስተዋጽኦ ገይረ እየ ኢለ እየ ዝሓስብ። ጢስ ሳይነካኝ እንዲህ አድርጌ ጋግሬ ላበላ ነው ለልጆች። ትኪ እንተይነኸአኒ ከምዚ ቢለ ሰንኪተ ንደቀይ ክቕልብ ድየ? ያ ነገር የተበሰረ ጊዜ ሰው እውነት አልመሰለውም። በታሪክ እንግዲህ ያን ቀን ነው ተሰርቶ ያለቀ። ግድብ ህዳሰ እንትብሰር ሰብ ሓቂ ኣይመሰሎን። ኣብ ልቢ ሰብ ኣብቲ ዕለት እዩ ተሰሪሑ ተወዲኡ። ኣብ ልምዓት ዕቤት ሃገር ዕዙዝ ለውጢ ከምጽእ ዝኽእል ምዃኑ ህዝቢ ተረዲእዎ እዩ። ምኽንያቱ ኢትዮጵያ እትስዕቦ ፖሊሲ ካብ ሕርሻ ዝመርሖ ናብ ኢንዱስትሪ ዝመርሖ ቁጠባ እዩ እንትበሃል፣ ኢንዱስትሪ ብዘይቀረብ ሓይሊ ኤሌክትሪክ ዘምጽኦ ነገር የለን። ህዝቢ ክዓቢ ኸልምዕ ይደሊ። ንሩባ ኣባይ ክግድብ ይደሊ ነይሩ። መዓዝ እዩ ተግባራዊ ንገብሮ ዝብል ሓሳብ ስለ ዝነበሮን መልሲ ስለ ዝረኸበሉን ሓጎሱ ብዝተፈላለዩ መንገድታት ገሊጹ እዩ። በጥቁር ህዝቦች ታሪክ ዙሪያ ኢትዮጵያ ሁለት በጣም ወሳኝ የሆኑ ነገሮችን ሰርታለች። ኣብ ታሪኽ ጸለምቲ ህዝብታት ኢትዮጵያ ክልተ ኣዝዮም ወሰንቲ ዝኾኑ ነገራት ሰሪሓ እያ። እቲ ሓደ ህዝብታት ኢትዮጵያ ኩሎም ብዘይ ኣፈላላይ ሃይማኖት፣ ብሄር፣ መስዋእቲ ብምኽፋል ንኹሎም ጸለምቲ ህዝብታት ኩርዓት ዝኾነሉ ሓደ ምዕራፍ ታሪኽ ሓሊፉ እዩ። ዓብዪ ግድብ ሕዳሰ ካልኣይ ታሪኽ እዩ። ህዳሴ ግድብ ከምዚ ኩሉ ግድባት ኣይኮነን። ካብኡ ንላዕሊ እዩ። ፖለቲካዊ፣ ዲፕሎማስያዊ፣ ኢኮኖሚያዊ ምልክታታት ኣለዎ። ከም ካልእ ግድብ ጌርካ ዝረአ ኣይኮነን። ሓደ ዕብየት እዩ። ካልኣይ፣ እዚ ግድብ እዚ ናይ ሉዓላውነት ጥያቄ እውን ዘልዕል እዩ። ምክንያቱም እስካብ ሕዚ፣ እስካዕ እዚ ግድብ እዚ ዝምስረት፣ እቲ ናይ ኣባይ ማይ ዝጥቀምሉ ዝነበሩ ግብፅን ሱዳንን እዮም። ኢትዮጵያ ዜሮ እያ ትጥቀም ነይራ። ምንም ኣይትጥቀምን ነይራ። ንኸይትጥቀም እውን ብዙሕ ችግራት የጋጥም ነይሩ እዩ። ገና ብጋንኡ ማለት እዩ። ጦርነታት ተኻይዶም እዮም። ግብፂ ቅድሚ ሽሕን ክንደይን ዓመት ብ640 ዓመተ ምህረት ብኣዶሊስ ገይሮም መፂኦም፣ ብቀይሕ ባሕሪ ገይሮም መፂኦም ውራ ጀሚሮም እዮም ነይሮም። ግን ተሳዒሮም ተመሊሶም። ድሕሪኡ እውን ሱቕ ኣይበሉን፣ ቀፂሎም እዮም። ብሃፀይ ዮሃንስ ግዜ ክልተ ግዜ ሰለስተ ግዜ ፈቲኖም፣ ተሳዒሮም ተመሊሶም። ብድሕሪኡ ብጦርነት ዘይኾነሎም ምዃኑ ምስ ፈለጡ ከዓ ብውሽጢ ኣትዮም፣ ካብ ውሽጢ ፀላእቲ ብምፍራይ ንኢትዮጵያ ሓይሊ ከይትረክብ ገይሮም እዮም። እዚ ኩሉ ነዚ ንምቁጽጻር እዩ። ሕዚ እዚ ግድብ እዚ ምምስራቱ ናይ በዓልትና ማይ፣ ናይ በዓልትና ሓመድ ኣብ ጥቕሚ ክነውዕል፣ ካብ ድኽነት ክንወጽእ፣ ካብ ጥሜት ክንወጽእ ስለ ዝገበርና፣ ጌርናዮ ኢና ኸዓ፣ ኣብ ዝብጻሕ ኣብጺሕናዮ ኢና። ግድብ ህዳሰ ኣብ ጉዕዝኡ ብርክት ዝበሉ መዛግብትታት ክሲ ተኸፊቶምሉ እዮም። ካብ ሕብረት ኣፍሪካ ክሳብ ቤት ምኽሪ ጸጥታ፣ ካብ ዓረብ ሊግ ክሳብ ጻዕዳ ቤተ መንግስቲ በጺሑ እዩ። ኢትዮጵያውያን እውን ሓድነቶም ብምትሕብባር ኣብ መድረኽ ዓለም ንመሰሎም ሞጊቶም እዮም። መርህን ፍትሕን ሓበራዊ ተረባሕነትን መሰረት ዝገበረት ኢትዮጵያ ብዙሕ ውጻእ ውረድ ኣሕሊፋ እያ። ድሕሪ ብዙሕ ጻዕሪ ኣብ ምዝዛም ዝርከብ ዓብዪ ግድብ ህዳሴ ኢትዮጵያ ነዚ ሕዚ ዘሎ ወለዶ ድሙቕ ታሪኹን ውጽኢት ቃልሱን ጻዕሩን ተገይሩ ዝውሰድ እዩ። ህንጸት ዓብዪ ግድብ ህዳሴ ኢትዮጵያ ጽዕንቶ ወጻኢ፣ ሃገራዊ ቅልውላው ፖለቲካን ሕልኽላኽ ምምሕዳር እቲ ግድብን ሓሊፉ ንፍረ በቒዑ እዩ። ግድብ ህዳሰ ኣብ ታሕተዎት ተፋሰስ ሃገራት ዝኾነ ጉድኣት ኣየብጽሕን ጥራሕ ዘይኮነስ፣ እተን ሃገራት ብውሕጅ ከይጥቅዓ ከም ዝገብር ብተደጋጋሚ ተገሊጹ እዩ። በየዓመቱ እንደምናውቅ ሱዳን ካርቱም ላይ ትልቅ የጎርፍ ችግር አለ። ከም ዝፍለጥ በብዓመቱ ኣብ ሱዳን ከተማ ካርቱም ሓያል ጸገም ውሕጅ ኣሎ። ግድብ ሕዳሰ ማይ ብምሓዙ ካብዚ ካብ ኢትዮጵያ ይኸድ ዝነበረ ውሕጅ ብምዕቃብ እቲ ማይ ንኻልእ እዋን ንኽጥቀምሉ ይሕግዞም እዩ። ምኽንያቱ ንሕና ንመፈልፈሊ ሓይሊ ተጠቒምና ኢና ነቲ ማይ ንሰዶ፣ ንሳቶም ድማ ንመስኖ ይጥቀምሉ። ንመስኖ እንትጥቀሙ ብዙሕ ማይ እዮም ዝጥቀሙ። እቲ ኣብ እዋን ክረምቲ ውሕጅ ይኾኖም ዝነበረ ማይ ብግድብ ሕዳሰ ተዓቒሩ ንመስኖ ተረጋጊዖም ክጥቀምሉ ዓብዪ ዕድል ዝፈጥር እዩ። ብዓይኒ ሞያ ኣብተን ታሕተዎት ተፋሰስ ሃገራት ዘለዉ ሰብ ሞያ እውን እቲ ኸይዲ ይንእድዎ እዮም። ረብሕኡ ድማ ንኢትዮጵያ ጥራሕ ዘይኮነስ ንሱዳንን ግብፅን እውን ዝለዓለ ረብሓ ዝህብ እዩ። ምኽንያቱ ድማ ነቲ ውሕጅ ኣፅኒሕና ማይ ጌርና ኢና ንልእኸለን ዘለና። ካብ መፈለምታ ህንጸት እቲ ግድብ ካብ 2003 ዓመተ ምህረት ጀሚሩ ኣብ መንጎ ሃገራት ኢትዮጵያ፣ ግብጽን ሱዳንን መንቀሊ ዘይምርድዳእ ኮይኑ ጸኒሑ እዩ። እተን ሃገራት ንልዕሊ 10 ዓመታት ኣብ ጉዳይ ሩባ ኣባይ ኣብ ስምምዕ ንምብጻሕ ይደራደራ እኳ እንተነበራ፣ ኣብ ዘረዳድእ ኩለመዳያዊ ስምምዕ ክበጽሓ ኣይከኣላን። ግድብ ህዳሰ ኣብ ጉዕዝኡ ካብ ዘጋጠምዎ ዲፕሎማስያዊ ጽዕንቶታት ብተወሳኺ፣ ኣብዚ ሃገር ዘጋጠሙ ፖለቲካዊ ቅልውላዋት፣ ዝተሓላለኸ ምምሕዳር እቲ ፕሮጀክት፣ ምጉታት ህንጸት እቲ ግድብ ዝኣመሰሉ ፈተናታት ኣጋጢሞምዎ እዮም። እቲ ሰለስቲኣዊ ዘተ እውን ትሕዝ ስድድ እንዳተባሃለ ዓለም ለኻዊ ዛዕባ ምዃኑ ቀጺሉ እዩ። ኣብ ከይዲ እቲ ዘተ ፈለማ ቁመት እቲ ግድብ ይነኪ፣ ቀጺሉ እቲ ዝምላእ ማይ ይነኪ፣ ኣመላልኣ ማይ እቲ ግድብ ዝተናውሑ ዓመታት ይውሰድ ዝብሉ ሓሳባት ቀሪቦም እዮም። ብ2010 ዓመተ ምህረት ኣብ ኢትዮጵያ ዝተኻየደ ፖለቲካዊ ለውጢ ስዒቡ ብዝተወሰኑ ውሳነታት ህንጸት እቲ ግድብ ከንሳህርር ምኽንያት ከም ዝኾኖ ይንገር። ሃገራውን ዓለም ለኻውን ጽዕንቶታት ተጻዊሩ ከይዲ ህንጸቱ ዝቐጸለ ዓብዪ ግድብ ህዳሴ ኢትዮጵያ ብ2012 ዓመተ ምህረት ፈላማይ ምምላእ ማይ ንምስላጥ እንትቃረብ ኣብቲ ግድብ ዝግበሩ ጽዕንቶታት ልዕሊ ዝኾነ እዋን ጠንኪሮም ተራእዮም እዮም። ኢትዮጵያ ብውሽጢ ጸገማት እንተተጸመደት እውን ካብ ደገ ዲፕሎማስያዊ ጽዕንቶ እንተሓየላ እውን መላእ ኢትዮጵያውያን ሰራሕተኛታት እቲ ግድብን ነቲ ግድብ ኣብ ምብጽሑ ንምብጻሕ ለይትን ቀትርን ስርሖም ቀጺሎም እዮም። ኣብ ወርሒ ለካቲት 2014 ዓመተ ምህረት ኢትዮጵያ ንዓመታት እትጽበዮ ዝነበረት ብርሃን ኣባይ ንምርካብ በቒዓ። ነሓሰ 2014 እውን ካልኣይ ተርባይን ሓይሊ ምፍልፋል ጀሚራ። ብተሳትፎ ህዝብን ቆራጽ ውሳነ መንግስትን ይህነጽ ዘሎ ግድብ ህዳሰ ካብ መፈለምትኡ ጀሚሩ ካብ ህዝቢ 23.6 ቢልዮን ብር ከም ዝተኣከቦ ካብ መተሓባበሪ ቤት ጽሕፈት ፕሮጀክት ግድብ ህዳሰ ኢትዮጵያ ዝተረኸበ ሓበሬታ የመልክት። እቲ ቤት ጽሕፈት ኣብዚ ዓመት 1.6 ቢልዮን ብር ንምእካብ ትልሚ ሒዙ ከም ዝነበረን ዛጊድ ልዕሊ ትልሙ 1.7 ቢልዮን ብር ኣታዊ ከም ዝረኸበን እውን ዋና ዳይሬክተር መተሓባበሪ ቤት ጽሕፈት ፕሮጀክት ግድብ ህዳሰ ኢትዮጵያ ዶክተር ኣረጋዊ በርሀ ንጋዜጠኛታት ኣብ ዝሃብዎ መግለጺ ሓቢሮም እዮም። ህዝቢ ኢትዮጵያ ብገንዘቡን ጉልበቱን ፍልጠቱን ኣተሓባቢሩ ዝሃነጾ ግድብ ህዳሰ ፍርያቱን ውጽኢቱን ምርኣይ ጀሚሩ ኣሎ። ብዘይ ኣፈላላይ ንቐጻሊ እውን ኣብ ሃገራዊ ስራሕትታትን ክዓስል ከም ዝግባእ ሓቢሮም እዮም። ዋና ዳይሬክተር መተሓባበሪ ቤት ጽሕፈት ፕሮጀክት ግድብ ህዳሰ ዶክተር ኣረጋዊ በርሀ። ናይዚ ህዳሴ ግድብና ኣብዚ ምብጽሑ ናይቲ ህዝቢ ምትሕብባር እዩ። ህዝቢ ኢትዮጵያ እንታይ እዩ ዝደሊ ኢልና እንተጠይቕና፣ ኩሉ ኣፈላላዩ ብዘየግድስ፣ ናይ ሃይማኖት፣ ናይ ብሄር፣ ናይ ገለ ኣፈላላዩ ብዘየግድስ፣ ህዝቢ ኢትዮጵያ እንታይ እዩ ዝደሊ እንተኢልና፣ ሰላም ይደሊ፣ ህይወቱ ክቕየር፣ ካብ ድኽነት ክወፅእ፣ ካብ ድንቁርና ክወፅእ፣ ካብ ድሕረት ክወፅእ እዩ ዝደሊ። ዓለም ዝበፅሖ ደረጃ፣ ናይ ስልጣነ ደረጃ ክበፅሕ እዩ ዝደሊ። ድሕሪት ክተርፍ ኣይደልን። ህዝቢ ኢትዮጵያ ኩሩዕ ህዝቢ እዩ። ብዙሕ ታሪክ እውን ኣለዎ፣ ዘተሓባብሮ ታሪኻት። ህዳሰ ግድብ ኩሉ ኢትዮጵያዊ፣ ማለት ንሕና ኢትዮጵያውያን ተሓቢርናስ ካሊእ ክንሰርሕ ከም ንኽእል ዘርኢ እዩ። እቲ ዋና ሰላም ተሃልዩ ዘይስራሕ የለን፣ ባዕልና ንባዕልና ንኾን ኢና ዝብል መርኣያ ዝኾን እዩ ይብል ኣባይ ግድብ። ንዓና ንኢትዮጵያውያን ዓብዪ ኩርዓት እዩ ይብል። ግድብ ህዳሰ ኢንቨስትመንት ዝዕንብበላ፣ ዕቤታ ዝተረጋገጸላ ኢትዮጵያ ኣብ ምፍጣር ሓድሽ ምዕራፍ ይገልጽ ኣሎ እዩ። ብውሽጢ ዓዲ ዝሳለጥ ኢንቨስትመንት ከም ዘሎ ኮይኑ፣ ካብ ወጻኢ ንዝመጽእ ኢንቨስትመንት እውን እንተኾነ፣ ንሕቶ ቀዲሙ ዝምልስ ወሳኒ ምዕራፍ እዩ። ኢንቨስተር በሚመጣበት ጊዜ አንድ የሚጠይቀው ነገር መሬት ይጠይቃል፣ ኢነርጂ ይጠይቃል። ሓደ በዓል ሃፍቲ እንትመጽእ ዝሓቶ ነገር መሬት ይሓትት፣ ሓይሊ ኤሌክትሪክ ይሓትት። ጠለብ ኢነርጂ ንምምላእ ግድብ ህዳሰ ልዑል ግደ ክህልዎ ዑደተኛታት ተጠቀምቲ ይኾኑ። ነቲ ግድብ ክርእዩ ዝመጹ ብርክት ዝበሉ በጻሕቲ ዓዲ ዝህልወሉ ዕድል ኣሎ። ብሓፈሻ ምስላ ሃገር ኣብ ምቕያር ግድብ ህዳሰ ዝህልዎ እጃም ልዑል እዩ ኢና ዝብል ኣተሓሳስባ ከማዕብሉ ዝገበረ መለለይ ኣርማ እዩ። ግድብ ህዳሰ የፍርዮ ዘሎ ዓሳ፣ ክሕረስ ዝኽእል መሬትን ዝሓዞ ማይን እንትሕሰብ፣ ካብ ቀረብ ሓይሊ ኤሌክትሪክ ሓሊፉ ንኢንቨስትመንት ሕርሻ ቁልፊ መሰረት እውን እዩ። ግድብ ህዳሰ ምግዳቡ ቅድም ክብል ሒዝዎ ይኸድ ዝነበረ ልሙዕ ሓመድ ኣብ ቦትኡ ክጸንሕ ዝገብር እዩ። ካብቲ ግድብ ዝርከብ ማይን ካብ ምጉሕጓሕ ዝድሕን ሓመድን ብምውዳድ ኣብቲ ከባቢ ዝለዓለ ልምዓት ከምጽእ፣ ንዓውደ ቱሪዝም እውን እጃሙ ከወፊ ትጽቢት ዝግበረሉ ግድብ እዩ። ካብ መፈለምትኡ ብጽዕንቶ ጀሚሩ ንልዕሊ 14 ዓመታት ዝተሃነጸ ግድብ ህዳሰ ኢትዮጵያ ተዛዚሙ፣ ኢትዮጵያውያን ውጽኢቱ ክርእዩ፣ ከስተማቕሩ፣ ኣብ ቁጠባውን ማሕበራውን ልምዓታት እጃሙ ከወፊ ትጽቢት ይግበር። ግድብ ህዳሰ ኣብ ጸልማት ዝነብር ህዝቢ ብርሃን ክረክብ፣ ድኻም ኣዴታት ክንኪ፣ ዓበይቲ ፕሮጀክትታት ሰኣን ቀረብ ሓይሊ ስራሕቶም ከይቆራረጽ ብምግባር፣ ኣብ ዕቤት ሃገር ዝህልዎ ግደ ልዑል እዩ። ልዕሊ ኩሉ ድማ ኢትዮጵያውያን ንኽእል ኢና ዝብል ኣተሓሳስባ ከማዕብሉ ዝገበረ መለለዪ ኣርማ እዩ። ሓደ፣ ህዝቢ ኢትዮጵያ ሓደ ምዃኑ ዘብርሀ እዩ። ካልኣይ፣ ብናይ ባዕልትና ዓቕሚ ክንዓቢ ክንምዕብል ከም ንኽእል፣ ብዘይ ናይ ወጻኢ ሓገዝ፣ ብዘይ ናይ ወጻኢ ልቓሕ ክንዓቢ ከም እንኽእል እንድሕር ተሓባቢርና መርኣያ እዩ። እዚ እውን ኣብ ታሪኹ ህዝቢ ኢትዮጵያ ንኻልኣይ ግዜ ብሓደ ኮይኑ ዝዕወቶ ዓወት ምዃኑ ዝገልጽ እዩ። እቲ ቀዳማይ ናይ ዓድዋ ዓወት ኮይኑ ማለት እዩ። ካብዚ ሓሊፉ እቲ ናይ ንኽእል ኢና ዝብል መንፈስ እውን ማዕቢሉ እዩ። ሕዚ እንድሕር ተሓባቢርና ሓደ ህዳሴ ግድብ ጥራሕ ዘይኮነ ብዙሓት ግድባት ገዲብና ኢትዮጵያ ኣብ ዓለም ምስ ዝማዕበላ ሃገራት ተወዳዳሪት ንምግባር ከም ዝከኣል፣ ኣይከኣልን ኣይኽእሉን ዝብሉና ዝነበሩ ዘሕፈርናሉ ፕሮጀክት እዩ። በዚ መንፈስ እዚ ክንቅጽል ከድልየና እዩ፣ ክንዓቢ እንድሕር ኮይንና። ኢትዮጵያውያን ዝተፈላለዩ ውሽጣውን ደጋውን ጽዕንቶ ተጻዊሮም ብኒሕን ወነን ዝሃነጽዎ ግድብ ህዳሰ ተዛዚሙ ክምረቕ ይጽበ ኣሎ። ህዳሴ አልቋል። ህዳሴን እናስመርቃለን። ህዳሴን ከመመረቁ በፊት ብንረብሽ ብሎ የሚያስቡ ሰዎች አሉ። እናስመርቃለን። ህዳሰ ተዛዚሙ እዩ። ንህዳሰ ክነምርቖ ኢና። ቅድሚ ምምራቑ ተሃወኽና ኢሎም ዝሓስቡ ሰባት ኣለዉ። ንሕና ግና ክነምርቖ ኢና። ንህዳሰ ከይምረቕ ዝገብር ነገር ሕዚ የለን። ንታሕተዎት ተፋሰስ ሃገራት ዘለኒ መልእኽቲ፣ ህዳሰ ንሱዳን፣ ህዳሰ ንግብጺ ጸጋ እዩ። ፈጺሙ ጉድኣት ኣየብጽሐለንን። ኣብ ኢትዮጵያ ዘሎ ልምዓት ልምዓተን እዩ። ኣብ ኢትዮጵያ ዘሎ ሓይሊ ኤሌክትሪክ ንኹለን ጎረባብትና ዝባጻሕ እዩ። ግድብና ንታሕተዎት ተፋሰስ ሃገራት ዝጎድእ ተዝኸውን ነይሩ፣ ቃላይ ቱርካና ዛዕባ ኣይምኾነን። ትዝክሩ ኢኹም፣ ግቤ 3 እንትስራሕ ቃላይ ቱርካና ክደርቕ እዩ ዝብል ልዑል ጸገም ነይሩ። ኣሽምባይዶ ክደርቕ፣ ድሕሪ ግድብ ግቤ 3 መሊኡ የጽግም እዩ ዘሎ። ሕዚ እውን ኣብ ግብጺ ዝርከብ ግድብ ኣስዋን 1 ሊትሮ ማይ ኣይነከየን። ንቐጻሊ እውን ኢትዮጵያ ክሳብ ዝማዕበለት ክሳብ ዘሎ ጉድኣት ግብጻውያን ክንርኢ ኣይንደልይን። ተሓባቢርና ምስ ኣሕዋትና ክንዓቢ ኢና ንደሊ። ንሕና ግብጺ ኮነት ሱዳን ጉድኣት ኣይንደልን። ሓይሊ ኤሌክትሪክ ኮነ ማይ ብሓደ ኢና ክንጥቀም፣ ልምዓት እውን ብሓባር ክነምጽእ እዩ። ምዝራብ ዘድሊ እንተኾይኑ እውን ክንዘራረብ ኢና። ንሕና ንነዊሕ እዋን ነልዕሎ ዝነበርና ኣይትሰርሑን ኣይትበሉና እዩ። ብገንዘብና ብጉልበትና እንሰርሕ ኣይትኽልኩሉናን ኢና ዝበልና እምበር፣ እንድሕር ዘይከልኪኖምና፣ ሕዚ እውን ምስ ግብጻውያን ንምዝራብ ንምስራሕ ድልዋት ኢና። ህዳሴን ስናስመርቅ የደስታችን ተካፋይ እንዲሆኑ በተከበረው ምክር ቤት ፊት ግብዣ አቀርብላቸዋለሁ። ህዳሴ ግድብ ማለት ብባዕልና ብኢትዮጵያውያን ብናይ ባዕሉ ብናይ ካልእ ሓገዝ ከይተወሰኾ ብናይ ባዕሉ ብናይቲ ውሽጢ ሓይሊ መንግስቲ ሰራሕተኛ እውን ካብ ደሞዝ ኣዋፂኡ ካልእ ሰራሕተኛ እውን ከምኡ በብዘለዎ ዓቕሙ እስካብ ደረጃ እዚ ኣብፂሕዎ ናብዚ ምምራቕ ምብፅሑ ከም ኣነ ብጣዕሚ ደስ ይብለኒ ኢትዮጵያዊት ብምዃነይ። ካልኣይ እውን ነዚ ዝኒኤ ሕዳስ ምምራቕ በፂሑ እኒኤ ኣብዚ ዕድመይ ብምርኣየይ ብጣዕሚ ዕድለኛ እየ። ናይ ህዳሴ ግድብ ያው ነዊሕ ዕላማ ሒዙ ንኢትዮጵያ እቲ ዘሎ ፀገም ናይ መብራህቲ ክቐርፍ፣ ካብኡ ሓሊፉ እውን ናይ ወፃኢ ሸርፊ ካብ ጎረባብቲ ሃገራትና ኣምፂኡ ኢትዮጵያ ኣብ ዝሓፀረ እዋን ናብ ዝለዓለ ብራኸ ከብፅሕ ተሓሳቢ ተገይሩ እዩ። በቶም ምጡቕ ኣእምሮ ዘለዎም እኒ ክቡር መራሒና መለስ ዜናዊ ተሓንፂፁ ናብ ስራሕ ተኣትዩ ማለት እዩ። ያው ከይዲ ዕንቅፋታት ክነብርዎ ይኽእሉ እዮም፣ ግን ድማ እቲ ዕላምኡ ግን ዝግባእ ዕላማ ሒዙ ተጀሚሩ ኣብ ዝግባእ ደረጃ ድማ በፂሑ። ሕዚ ድማ ተዛዚሙ ናብ ምረቓ ይበፅሕ ኣሎ። እዚ ምዃኑ ፅቡቕ እዩ ማለት እዩ። ዓወት እዩ፣ ንሕና እውን እንደልዮ እዩ፣ ማንም ሰብ እውን ዝደልዮ ስለ ዝኾነ ማለት እዩ። እቲ ምረቓ ክካየድ እዩ። እስካዕ ሽዑ ግን እቲ ህዝቢ ዘካይዶ ዘሎ ምንቅስቓሳት ጠጠው ከየበለ ክቕፅል ይግባእ። ንብዙሕ ምኽንያታት፣ ሓደ ምስቲ ግድብ ተተሓሓዙ ብዙሕ ስራሕትታት ከም ዘለዉ፣ ናይ ኣከባቢ ሓምለዋይ ምግባር፣ ኣትክልቲ ምትካል፣ እቲ ተፋሰስ ብእፅዋት ክሽፈን ኣለዎ። ኣለዚያ ሓመድ እናተሸርሸረ ነቲ ግድብ ክመልኦ ይኽእል እዩ። ስለዚ ፅሩይ ማይ ክኣቱ ምግባር ሓደ ዓብዪ ስራሕ እዩ። ካልኣይ ናይ ዝርግሐ ናይ ምዝርጋሕ እቲ ኤሌክትሪክ ናብ ኩሉ ገጠራት ክባፅሕ ስለ ዘለዎ ናይ ምዝርጋሕ ዕማማት እውን ኣሎ እዩ። ሳልሳይ ከዓ ብዋናነት ክንሪኦ ዝግበአና ብሓደ ግድብ ጥራሕ ተወሲንና ንተርፍ ኣይኮንና። ካልኦት ግድባት ብበዝሒ ክንግድብ ይግበአና እዩ። ካልኦት ናይ ልምዓት ፕሮጀክትታት ዓበይቲ ከምዚ ናይ ህዳሴ ግድብ ዝኣምሰለ ክንቅፅል ከድልየና እዩ። ናይ ክእለት ዓቕሚ ኣለና፣ ናይ ተፈጥሮ ሃፍቲ ዓቕሚ እኒሄና። እቲ ጎዲሉና ዝነበረ ንዚ ምቅንጃው፣ ንዚ ምትሕብባር ጥራሕ እዩ ጎዲሉና ነይሩ። ንሱ ከዓ ጀሚርናዮ፣ ኣረጋጊፅናዮ ስለ ዘለና በዚ መንፈስ እዚ ክንቅፅል ኣለና። ሓድሽ ወለዶ እዚ ታሪኻዊ ቦታ እዚ ተሰሪሑ ዘሎ ንቐፃሊ ንባዕሉ እዩ። ንሕና እኮ ብዙሕ ግዜ ኣይንፀንሕን። እቶም ደቅና፣ እቶም ደቂ ደቅና፣ እቲ ዓድና ክትዓቢ ትኽእል ሃገርና ብመብራህቲ። መብራህቲ ተዘይሃልዩ ፀልማት እዩ ኩሉ ግዜ። መብራህቲ ተዘይሃልዩ ዝኾነ ዓይነት ፋብሪካታት ይኹን ዝኾነ ዓይነት ምንቅስቓሳት የለይ። ስለዚ ኣባይ ክንከናኸኖ ባዕልና ኢና ክንሕልዎ ዝግበአና፣ ባዕልና ኢና ክንከናኸኖ ዝግበአና፣ ባዕልና ኢና ክንዕብዮ ንኽእል። ንዓና ንቐፃሊ ከዕብየና እንተኾይኑ ሕዚ እውን እንተዕቢና ኢና።